ዶብና ክልቴና ህዝብታት ተማይጥና ኢና ንፈትሖ። ክልቲኦም ህዝብታት ተረዳዲእና ጸገምና ክንፈትሕ ዕድል ይሃቡና። ከም ዘሎ ብዝባና ተተግቢሩ ግን ሰላም ኣየምጽእን። ምኽንያቱም ናይ ቤት ፍርዲ ውሳነ ነቲ ሓደ ንዝሰዓረ እዩ ዝውስን። ሓደ እዩ ዝስዕር እምበር ክልቲኻ ክትስዕር ኣይትኽእልን። ስለዚ እቲ ውሳኔ ክውስን እንተኾይኑ ናይ ህዝቢ ድምፂ ክሰምዕ ኣለዎ። ህዝቢ ዝበሎ ውሳኔ ዲሞክራሲያዊ ኣካይዳ ነካይድ ኣለና እንዳተባሃለ እዙይ ዲሞክራሲያዊ ኣይኮነን። መጀመርያ ህዝቢ የሳትፍ። ህዝቢ ምስ ኣሳተፈ ከዓ ናይ ህዝቢ ድምፂ ሰሚዑ ናብ ውሳኔ ክኣቱ ኣለዎ። ንህዝቢ ነቕረብካዮ። ህዝቢ ተኣኪቡ እንታይ ንግበር እንተባሃለ፣ እንታይ ንግበር ክብል ከሎ፣ ካብዚ ናብዚ ኢሉ ንሱ ንዝወሰኖ ውሳኔ፣ ነቲ ውሳኔ ሒዙ ክቐርብ ሓቂ እዩ። ህዝቢ ምስ ህዝቢ፣ ህዝቢ ናይ ዶብ ሽግር ይፍታሓዮ ዝብል ዘረባ ብተደጋጋሚ ኣብ ዝሓለፈ ኣዋርሕ ካብ ወያነን ካብቶም ኣብ መሬት ኤርትራ ንዝሓለፈ 16 ዓመት ኣብ ዘይ መሬቶም ኣብ መሬት ኤርትራ ኣስፋፊሖም ብዘይ ክራይ ብዘይ ሕጋውነት ኮፍ ኢሎም ዝጸንሑ ተጋሩ ክመጽእ ዝጸንሐ ዘረባ እዩ። ቀንዲ ብድፍኢትን ምትብባዕን ናይ ወያነ ማለት እዩ። ናይ ብሓቂ እቲ ህዝቢ ናይ ዓለም ለኻዊ ፍሉጥ ዝኾነ ኣህጉራዊ ዶባት ከም ድላዩ ዘዝመረጾ መሬት ከስፋሕፍሓሉን ተዛሪቡ ዶባት ክቕይርን ክልውጥን ይኽእል እዩ። እቲ ህዝብስ ምስ ጎረቤት ህዝቢ ኮይኑ ከምኡ ክገብር ይኽእል እዩ። እዝን ካልእ ሓቅታትን ኣብዚ ቪድዮ ክንድህስሶ ኢና ሕጂ። ክሳብ ክንደይ ናይ ደናቁር ዘረባ ከም ምዃኑ፣ ክሳብ ክንደይ ወያነ ኣብ ልዕሊ ህዝቢ ትግራይ ሓልዮት ከም ዘይብሉ ክንርኢ ኢና። እዛ ቪድዮ ነቕርባ ዘለና ነቲ ሓቅታት ንምብራህ ደኣ እምበር ህዝቢ እንዳበሉ ስለ ዝሸቀጡ ዘምጽዎ ለውጢ የለን። ናይ ዶብ ሽግር ኣብ መንጎ ኤርትራን ኢትዮጵያን የለን፣ ክህሉ እውን ኣይክእልን እዩ። ዋላ እንድሕሪ ሕጂ ዶብ ከም መባእሲ ክኸውን ኣይክእልን እዩ። እቲ ጉዳይ ተወዲኡ እዩ። ክልቲኤን ሃገራት ዶባተን ይፈልጣ እየን። ነቶም ኣብ ክልል ትግራይ ማለት፣ ወያነን ብሰንኪ ወያነ ካርታ ምንባብ ዘይፈልጡ፣ ጂኦግራፍን መባእታዊ ጂኦሜትሪ ዘይፈልጡ ገዲፍካ ማለት እዩ። ማእኸል ትግራይ እያ ዘላ። ታበይ ናበይ እያ እንተልካ ንጉን ዝነበረቶን ሕጂ ዘላቶን ማእኸል ክብል እኽእል እየ። ወሰን ጉን እኮ ኣይኮነን፣ ዶብ እኮ ኣይኮነን እዚ። ዝሓለፈ ሰሙን ኣብ ክልል ትግራይ ናይ ኣብ ጥቕሲ ምሁራን ዘተ ተጋሩ ተኻይዱ ነይሩ። ዶክተር ደብረጽዮን ኣቦ ወንበር ናይ ህወሓትን ምክትል ኣመሓዳሪ ክልል ትግራይ ብዛዕባ እዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላም ሃዋሁ እንታይ ከም ዝብል ንስማዓዮ። ሰላም ንደሊ ኢና ኩልና። ሰላም ግን ስኢልካ እዚ ናይ ኣባኾበራ ዋዕዋዕ፣ ናይ ተሃድሶ፣ ናይ ዳንኬራ ኣይኮነን ሰላም። በዚ ሰላም ኣይመጽን። መንፈስ ክተዛሕሎ ትኽእል እያ። መንፈስ ጽቡቅ እዩ። መንፈስ ምፍጣር ማለት እዩ። ገጽና ተጨማዲዱ እንተነይሩ ፍትሕትሕ ይበል። ካብ ስኢልና ተጸዊግና እንጣሽ ንገብር። ፍትሕትሕ ማለት ጽቡቅ እዩ። ስለዚ ኣነ ንፍትሕትሕ ይሕግዘና እዩ ጀሚርናዮ ዘለና። ግን እዚኣ እኽልቲ ኣይኮነትን ማለት እዩ። ተወዲኣ እያ ዝብል ተልዩ ተዓሺ እዩ። ተወዲኣ እያ ዝብል ናብ ኢሮፕ ይኺድ። ተወዲኣ እያ ዝብል ናብ ባድመ እውን ይኺድ። ካልኦት እውን ኣለዉ። ስለዚ ተጠንቂቕና ኢና ክንሕዛ ዘለና ማለት እዩ። እታ ሰላም ግን ደልያ ኢና ኩልና። ልዕሊ ኩሉ ህዝብና ነሳትፍ። ዋላ ንሕና ወፂና። እቲ ኣብ ኢሮብ ዘሎ ይሳተፍ። እቲ ባድመ ዘሎ ይሳተፍ። ኣብቲ ዘሎ ይሳተፍ። እስቲ ወድእዎ ባዕሎም። እቶም ናይ ኤርትራን እቶም ናይ ኢትዮጵያን ብፍላይ ድማ ትግራይን ዓፋርን። ተወዲኣ እያ ዝብል ተሃልዩ ተዓሺ እዩ ይብል ኣሎ ዶክተር ደብረጽዮን። ነቲ ናይ ሰላም መስርሕ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ማለት እዩ። ከም ዝፍለጥ ብ9 ሓምለ ኣብ ኣስመራ መንግስቲ ኤርትራን ኢትዮጵያን ብፕሬዚደንት ኤርትራን ቀዳማይ ሚኒስተር ኢትዮጵያን ናይ ሓባራዊ ሰላም ኣዋጅ ከቲሞም። ሓንቲ ካብተን ሓሙሽተ ኣብቲ ናይ ሰላም ኣዋጅ ዘሎ ኸዓ ንውዕል ናይ ዶብ ምትግባር እዩ። እቲ ብሰንኪ ዝሓለፉ ምምሕዳራት ኣሜሪካ ናይ ቡሽን ኦባማን ማለት እዩ ከዳሚኦም ወያነን ንልዕሊ 16 ዓመት ተዓንቂጹ ዝጸንሐ ትግባረ ናይ ዶብ ውዕል ንዕኡ ንምትግባር ማለት እዩ። ነዚ ናይ ሰላም መስርሕ እዩ ኸዓ ተወዲኡ ዝብል ተሃልዩ ተዓሽዩ፣ ተወዲኡ ዝብል ናብ ባድመ ይኺድ፣ ተወዲኡ ዝብል ናብ ካልኦት እውን ይኺድ ዝብል ዘሎ። ሎሚ ኣይንህብ፣ ጽባሕ ኣይንህብ፣ ሎሚ ባድመ፣ ጽባሕ ባድመ። ባድመ ኢትዮጵያዊት እምበር ኤርትራዊት ኣይኮነትን። ኤርትራዊት ኣይኮነትን። እዚ ኸኣ እቲ ህዝቢ ኣይገብርን እዩ። እቲ ኣብ ባድመ ዘሎ ህዝቢ ይኹን ኣብ ካልእ ኣይወፀልኩምን እዩ ካብቲ መሬት እዩ ዝብል ዘሎ። ብኻልእ ኣዘራርባ እቲ ህዝቢ ትግራይ ኣብቲ መሬት ኤርትራ ብዘይ ሕጊ ኣብ ዘይ መሬቱ ኮፍ ኢሉ ዘሎ ዕንቅፋት ክኾነኩም እዩ፣ ኣይወፀልኩም እዩ ዝብል ዘሎ። ብኻልእ ኣዘራርባ ብጣዕሚ ዘገርምን ዘስደምምን ዘረባ እዩ። ኩሉ እቲ ገበንስ ኣብ ልዕሊ እቲ ህዝቢ እዮም ዝፅዕንዎ ዘለዉ። እቲ ገበናት ናይ ወያነስ እቲ ህዝቢ ተኸፋሊ ክኸውን እዮም ዝሰርሑ ዘለዉ። እዚ ኸኣ ኣብ ልዕሊ ህዝቢ ትግራይ ወላ ሓደ ሓልዮት ከም ዘይብሎም ዘርእየካ። ንምዃኑ ኸ መን እዮም እዞም ኣብ መሬት ኤርትራ ኣብ ባድመ ይኹን ካልእ ብብዝሒ ኮፍ ኢሎም ዘለዉ ተጋሩ? መን እዮም ንዝብል ሕቶ ወያነ ካብ ካልእ ክፋል ናይ ትግራይ ኣኻኺቡ ኣብኡ ኮፍ ዘበሎም እዮም መብዛሕትኦም። እዚ ድሕሪ እቲ ውሳኔ ናይ ኮሚሽን ዶብ ማለት እዩ፣ ባድመን ከባቢኡን ናይ ኤርትራ ምዃና ምስ ተረጋገፀ እዩ ነዚ እኩይ ተግባር ዝፈፀምዎ። ነዚ ጠጠው ንኸብልዎ እውን ተሓቢርዎም እዩ፣ ግን ኣይሰምዑን፣ ቀፂሎሞ። ሕጂ ረኣይዎ እቲ ተንኮል፣ እቲ ክፋእ። ካብ ካልእ ክፋል ናይ ትግራይ ኣኻኺቡ ኣብ ዘይ መሬቱ ኣብ መሬት ኤርትራ ኮፍ ነዘበሎ ህዝቢ እሱ ይወስኖ፣ እሱ ይፍትሓዮ እቲ ናይ ዶብ። እቲ ወሪርናዮ ዘለና ዘይ መሬትና ንሱ እቲ ኣብኡ ዘእተናዮ ህዝቢ ይፍትሓዮ ይብለና ኣሎ። መሊሱ ኸኣ ሰላም ኢና ንደሊ ኸኣ ይብለካ። ተወዲኣ እያ ዝብል ናብ ባድመ እውን ይኺድ፣ ካልኦት እውን ኣለዉ። ስለዚ ተጠንቂቕና ኢና ክንሕዛ ዘለና ማለት እዩ። እታ ሰላም ግን ደሊና ኢና ኩልና። ኣነ ናይዚኦም ከመይ እቲ ልቦም ግርም እዩ ዝብለካ። እቲ ልቦም ሲ ከመይ? በዓል ልቦም ጠዋይ መንገዶም ጥውይዋይ ወዳጀ ዘረባ ዓጀብ ጽውጽዋይ ጭርምም ዘይመሬትካ ዘይባሕርኻ ምድላይ ኣብ ደሞም ሰሪጹ ሕልሚ ዓባይ ትግራይ ኮፍ ኢልካ ክትሓስቡ ሊላይ እባ ሊላይ ደሰኾም እባ ጅግና ገይሩ ሕረ ሕረይ። ፕራክቲካሊ ኣብ ኩነት መጺኻ ኸ ይከኣል እዩ ህዝቢ ምስ ህዝቢ ተዛሪቡ ብዛዕባ ቁሉዕ ዝኾነ ወራር መሬት ተመያይጡ ክፈትሕ? እስከ ሕጂ ንርኣዮ፣ ይከኣል ድዩ ኣይከኣልን ንርኣዮ። እስከ ደሓን ከምቲ ዝብልዎ ነቲ ህዝቢ ንግደፈሉ፣ እቲ ኣብ ዶባት ዘሎ ህዝቢ ይፍታሓዮ ሕራይ ንበል። እስከ ውፅኢቱ ንርኣዮ። ሕጂ ከም ኣብነት ኣቕሪብናስ ንርኣዮ። እዞም ቀይሕ ኣብ ዘይ መሬቶም ኮፍ ኢሎም ዘለዉ ህዝቢ ትግራይ እዮም። እቶም ሰማያዊ ከዓ ኤርትራውያን ደቀባት እዮም፣ ኤርትራውያን እዮም። ሕጂ እቲ ኣብ መንጎኦም ዝግበር ዝርርብ ንርኣዮ። እቶም ተጋሩ እንታይ ይብሉ? "እዝማ ናይና እዩ፣ ባድመ ናይና እዩ።" እቶም ኤርትራውያን ከዓ "ኣንቱም እዚ ናትኩም ኣይኮነን፣ እዚ መሬት ኤርትራ እዩ፣ ኣብ መሬት ኤርትራ ኢኹም ዘለኹም፣ ናትኩም ኣይኮነን።" "ናይና እዩ፣ ባድመ ናይና እዩ፣ ኣብ ማእኸል ትግራይ እያ ዘላ፣ ወሰንኳ ኣይኮነን፣ እዚ ወሰንኳ ኣይኮነን፣ እዚ ማእኸል እዩ፣ እዚ ማእኸል ትግራይ ኣይኮነን፣ ካብ ማእኸል ትግራይ ኣዝዩ ርሒቕኩም ኢኹም ዘለኹም፣ ስግር ዶብ ኢኹም ዘለኹም፣ ኣብ ዘይ መሬትኩም ኢኹም ኮፍ ኢልኩም ዘለኹም፣ ብኽብረትኩም ውፁልና ካብ መሬትና።" "ኣይንወፅን ኢና፣ ናይና እዩ፣ ናይና እዩ።" "ኣበይ ኣሎ ጭብጥኹም? እዚ እኳ እዩ እቲ ካርታ፣ እቲ ካርታ ትሪእዎ ኣለኹም? እዚ ካርታ ኤርትራ፣ እዚ እቲ ባድመ።" "ካርታማ ኣይንፈልጥን ኢና፣ ካርታ ምንባብ ኣይንኽእሎን ኢና።" "እሞ እዚ ናትኩም ሽግር እዩ፣ ከይድኩም ንመንግስትኹም መሃሩና በልዎም። እዚ ግን መሬት ኤርትራ እዩ ንብለኩም ኣለና፣ እዚ መሬት ኤርትራ እዩ፣ ኩሉ ዓለም ዝፈልጦ እዩ። ኣብ ውድብ ሕቡራት ሃገራት ከይድካ እውን እዚ እቲ መሬት፣ እዚ እቲ ካርታ።" "ናይና እዩ፣ ናይና እዩ።" "ኣይኮነን።" "ናይና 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 እዩ።" "ኣይኮነን።" ከመይ ጌርካ እዩ ክፍታሕ ከምዚ ኢልካ? ስለዚ እዚ ህዝቢ ምስ ህዝቢ ይዛተይሉ ብዛዕባ እቲ ወሪድናዮ ዘለና መሬት ኤርትራ ዝብል ዘረባ ክሳብ ክንደይ ናይ ደናቁር ዘረባ ከም ምዃኑ እዩ ዘርእየካ። ኣበይ ናይ ክፋል ዓለም እዩ ህዝቢ ናይ ሓንቲ ሃገር ኣብ ናይ ጎረቤት ልኡላዊት ሃገር ከይዱ እዚ መሬት ናይና እዩ ኢሉ ከም ድላዩ ክሰፍረሉን ዋንነት ክወስድን ዝኽእል? ኣብ ናይ ዶብ ፈረንሳ ዘሎ ህዝቢ ናብ ጀርመን ሰጊሩ እዚ መሬት ናይና እዩ ኢሉ ኮፍ ክብሎ ይኽእል ድዩ? ኣመሓደርቲ ኣብ ዶብ ዘለዉ ናይ ፈረንሳ ከዓ ህዝቢ ምስ ህዝቢ ይመያየጠሉ፣ እዚ ህዝብና ወሪሮሞ ዘለዉ መሬትኩም ህዝቢ ምስ ህዝቢ ይመያየጥ ክብል ይኽእል ድዩ? ኣይክእልን እዩ። እንኳይ ዶ ኣብ ዘይ መሬትካ ኣብ ካልእ ልኡላዊት ሃገር ከይድካ ከምኡ ክትገብር? ዝኾነ ዜጋ ናይ ሓንቲ ሃገር ሕግን መንግስትን ዘለዋ ሃገር ዝኾነ ዜጋ ብኢደ ዋኒኑ መሬት ንባዕሉ ገዚኡ ክወስድ ኣይክእልን እዩ። እቲ ዘገርም ከዓ ኣብ ክልል ትግራይ ክንደይ ህዝቢ እያ ሽግር ናይ መሬት ዘለዋ። በቃ መሬት መንበሪ ገዛ ተሓሪምዎ። ንምንታይ ንዖም ኣብ ገዛእ ሃገሮም ህዝቢ ከም ድላዩ ኣብ ዝደለዮ መሬት ባዕሉ ክወስድ ዘይገድፍዎ? ንምንታይ ዳ ከምኡ ዘይገብሩ? ናብቲ ኪዱ፣ ናብቲ ኪዱ፣ ናብቲ ኪዱ እንዳተባሃልና ሲ 4 ዓመት ተቐሚጥና እኒና። ሓሙሻ ሒዝና ማለት እዩ። ዝግበአና እንዳሃለወ እቲ መሬት ኣይሃቡናን። ካሕሳ እውን ኣይሃቡናን። እቲ መሬት እውን ይግበአና እዩ፣ ነባር ትሕዝቶ እዩ፣ ኣይሃቡናን። ኣጻፊፎም ሪኦም ኣይሃቡናን። ኣለና፣ ሕጋዊ ሰነድ ኣለና፣ ኣብ ቀበሌ ይርከብ፣ መዘገጃ ይርከብ። ንሱ ኣውፂኦም ግን ብግቡእ ኣጻርዮም ኣይሃቡናን። ኣብ ሽረ እንዳስላሴ እዚ ትርእይዎ ዘለኹም፣ እዘን ሰበይቲ ኸኣ እቲ ሕጋዊ ቅጥዕታት ኣብ ኢደን ከሎ መሬት ተሓሲምዋ ካብቲ ናብትን ትኸላበት ኣላ። ንምንታይ ዳ ዘይገድፍዋ? ኣብ ድላያ መሬት ክትወስድ፣ ኣብ ድላያ ገዛ ከም ትሰርሕ። ንምንታይ ከ ነቶም ካልኦት ህዝቢ ትግራይ ኣብ ድላዩ ክፋል ሃገሩ ከም ድላዩ መሬት ብኢደ ዋኒኑ ክወስድ ዘይገድፎ? እቲ ህዝቢ ምስ ህዝቢ ኮይኑ ባዕሉ መመሬቱ ይውሰድ ኢሎም ዘይገድፎ? ንምንታይ ነቲ ካልእ ህዝቢ ትግራይ ኣብ ድላዩ መሬት ክወስድን ክሰርሕን ዘይገድፍዎ ኣብቲ ክልል ትግራይ ማለት እዩ? ስለዘይከውን ሕጋውነት ስለዘይብሉ እዩ። ፋሉልነት ማለት እዩ። ስለዚ እንዳፈለጡ እዮም ዝጥይቑ ዘለዉ፣ እንዳፈለጡ እዮም ወራር ከፊቶም፣ እንዳፈለጡ እዮም እዚ ኩሉ ሰብ ኣጥፊኦም፣ እንዳፈለጡ እዮም ዕንቅፋት ንነባሪ ሰላም ኣብ መንጎ ኤርትራን ኢትዮጵያን ክኾኑ ዝፍትኑ ዘለዉ። ስለዚ ህዝቢ ምስ ህዝቢ ናይ ሽግር ዶብ ይፍታሕዮ ዝብል ዘረባ ውዱቕ ሳክት ናይ ድንቁርና ህውተታ ከም ምዃኑ ርኢናዮ ኣለና። ዝፍታሕ ነገር ዋላ ሓደ የለን። ዶብ ናይ ክልቲኤን ሃገራት ፍሉጥ እዩ። እቲ ናይ ዶብ ውዕል እውን ክትግበር እዩ። ኣብ መንጎ ህዝቢ ኤርትራን ኢትዮጵያን ሽግር የለን። ህዝቢ ምስ ህዝቢ ከዓ ይራኸብ እዩ ዘሎ። ምስ ምጅማር በረራ ኣየር ድሮ ኢትዮጵያውያን ኣብ ኤርትራ ምስ ህዝቢ ኤርትራ ዝተራኸቡ ኣለዉ። ካብ ኤርትራ ናብ ኢትዮጵያ ዝተጓዓዙ ምስ ህዝቢ ኢትዮጵያ ዝተራኸቡ ኣለዉ። ስለዚ እቲ ህዝቢ ምስ ህዝቢ ምርኻብ ይካየድ እዩ ዘሎ፣ ቀጻሊ እውን እዩ። ህዝቢ ብኢደ ዋኒኑ መሬት እንዳማቱ ወሪሩ ብዛዕባ ዝወረሮ መሬት ክዘራረብን ክመያየጥን ከምዘይክእል ድሕሪ ሕጂ ተዘይደኸምኩም ይሕሸኩም ንብሎም ነዞም ከምኡ ኢሎም ንህዝቦም ከታልሉ ዝፍትኑ ወያነ ይኹኑ ምሁራቶም በሃል። ጽልኣት ኣብ ልዕሊ ትግራይ ንክሓድር እንተኾይኑ እቲ ስራሕኩም ብልክዕ ትሰርሑ ኣለኹም። ኣብዚ ኣይሓመቅኩምን። ብሰንኪ ወያነ ብኩሉ እዩ ተጸሊኡ እቲ ህዝቢ። ኣብዚኣ ክንውድእ ንሕጂ፣ ዝወዳሓኩም።